لب والزانتا روزان سلم دراسي استيفانوس قبل هانچ ترختي موسى قرمات راحل باي مسوح هذا يوناس ببينو سبات كخونن لو منبر إذا أنا زفلتم تكوكو كم تعنتو بزبولكوها نيرشا كتسألق قدي نيرو نعيكوا حق زربا كسر حلو يدالين سلز نبرا يدفرني نبرا قن ولا كواب قدمي أف انتبلني بدحري يا عرب قدرنيا نابلي يتصرفن 5 نبرا عرف فلت نيرا نتوكو كم يزبل تكال سب نيرو مسلكا أبصرحنا خو عينت مسلوين تنقلنيا سباي نبرا بحق يزبلكا بمبال بزعبا متكو زنبرو قمقام قالي صلو بوغاني نيرتاوين يصلي كم زنبرا نمجمريا غزي كباكا سمالكو من الباش ابوي كل غزي فهم انچيتي مالالو سلازنبرا كابتك مستبغسديو ويكا ابوي ابادس ابا موالو سلازتقمطه ايرتاو سميت يبلون الوديو وين عايز نبره بالقمت ابقمت اتيو مسانا ازي موق زغنا فكري نيرو اتزغرم جن متوكو بابو إرشاو مكوانو ترشو زي فلت منباريو مسبلو كاسترو هاندبت كوينو انت تبلا لغا لب ولد زانتا روزان سلين مبل حامسا خفال لغا كبل حتيتو اتو ابغاز ابيوم منبر ابو اينورون كسان الصوب بغفز قتلو زرو بديو كابندا راس ميكائيل ولو بابو دما كاغوندر مخانو بهابن يزارب نيرو بزو كونه ويزور عمل مال بزو تئنا سلازي نبرن بال بيته مسموتو غاه تدريبوان كاب ارات ايتسان امبل سالساي ورهن كاب غاه مويتن قدمي ميرافن جن نمولو هيوتن عقيرانو زنبرا مستير تنازيزن شو አጋጣሚ አነን አቦይን ምትኩ ድማ መስባልት ቤቱ ኮፊልና ስለዝነበርና ዝተዛረው በቃላት ኩሉ በንጹር ይዝክሮ ትክስ ከይተብልንበር በዝርዝር ከገልጸልካ ክእለ ክቅጽል ደዋላት እንደቅስ ኢሉዎ ተሞርኪስ ዋዝ ነበረ ስንክልት ኢሉ ስለዘረብረበቶ ርዕሱ አቅኒዑ ተኺሉ ኮፍ እና በለን ካብ ካስትሮ መልስና ተጸበየን ካስትሮ ነፍስ ወከፍ ካብም ሓራይት ወጽ ዝነበረት ቃል كيتملطو اذانو كرابيلو كسمع صنيحو قصل سمعك اللهم براتا محره زي دك سامتي خاص تخص قبل تصبين الله ولا مولو ليت نحضرين نمبر ايلو قولحتو نابتا ابتقوم دكيسو زنبره بصاي ان سدده زغر مكاشو اديو نزازين كجمرا كلوا متكو ودي منغس سماي يوارسو اتو ابغازي ابيو كامبر ابو هاي كونن متان صبو كتابي لي مساتو كادما يباندا لجنا بلوك يشغروكا سلستسكفكو ودا اباغس كوينكا كتاب بمريسه هجيغن املاك ابصواني مننتكا كفلطكا هلنا يغديدوني بزو غزي كገልጸልካ ተማቲኤ ናአባገስ ከየውግህን አብዚ የድል ህልክላክ መታን ከአቱንግን ከሳብሎሚ ክጽበግ ግድን ኮይኑኒ ኢለን ክናዘዛ ጀሚረን ብለካ ወይዞር አመልማል በህማም ስለስተሃሲያ ሩህ አይነበረን ዳርጋ ናብሬ ሳይን ተቀይረን ነይረን ድምጽን አዝዩድኩም ስለዝነበረ ኩሉ ከይገለጻልና ትንፋስን ተሐልፍ ጥራይ ኮይኑ ይስማነ ነይሩ ናምትኩ ቆሌን ተበልኩ ልክ እዛ አንዘዘ ሰም ሲሉ ተራይኒ ብዙ ኮነ ብዙና ተጻራ ዘረባን በመቀጻል ሰራዊት ጣሊያን ንኢትዮጵያ ዝወረረሉ ጊዜ አባድ ኮሎክ የተመረ شو ገና ጦብ ዘውጻኩ ጓል 13 ዓመት ከብዝ ነበርኩ ጽቡ ገረ ዝክሮ አብ ክልተ ዓመተይ ግን ባል ቤተይ አንጻ ፋሺስት ጣሊያን ኩዋጋ ክብል
ምስ ሃርበኛታት ተጸምቢሩ ጸጸኒሁ ጸልማ ተጎልቢቡ ይረክበኒ ስለ ዝነበረ ግን ሃሳቡ አይጠፍእን እዩ ገለ መጣውቲ ግዳሃስዮሙሉ ሓደ ምሸት ኣብታ ኣዳ ኣስኪሮም ዝነበሩ ባንዳታት ተጸናትዮም ቀቲሎሞ ንግሆ ሽንቲ ማየ ክደፍእ ምስ ወጻኩ ካብ ገዛይ ቁሩብ ፍንትት ኢሉ ዝወደቀ ሬሳ ርኤ ቅርብ እንተበልኩ ድማ ንሱ ኮይኑ ጸኒሑ ኣብራከይ ጠልዩምኒ ሩኩምሽ ድህሪ ምባል ከዓ ደም ነቢየ ጎረባብቲ ንገዛይ ክሳእ ዘእትዋኒ ድማ ቀልቢ ኣጥፍየ ነይረ ኣብቲ ቦታ ኩሉ ግዜ ተኩሲ ይስማዕ ስለ ዝነበረ ንበዓል ቤተይ ግሚ ስለ ዘይሃብኩ እምበር ምስ ተፋንወኒ ተኩሲ ሰሚየ ነይረ ድህሪ ወርሂ ኣደይ ናብ ሃንቲ ኣብ ደሴሜስ ትሽቅጥ ዝነበረት ሃትነይ ሰዲዳትኒ ከም ሃቅት ቦታ ንኣይ ዝከውን ቦታ ይነበረን ባንዳ ዘቡ ኣብዩ ዝውእልን ዘምስል ነይሩ ኣማራፂ ስለ ዘይነበረኒ ግን ከም ኣሳሳይት ክሰርሕ ጀሚረ ሰብኣይ ስለ ዝቀተሉለይ ኩላቶም ባንዳታት ኣረሚናት ኮይኖም እዮም ዝረአዩኒ ነይሮም ኣብ መበል ሳልሳይ ወርሒ ግና ብወዝቢ ምስ ኣቦካ ተላልየ ኣዝዩ ለጋስን ለዋህን ስለ ዝነበረ ካብ ማዕሙቕ ልበይ ፈትየዮ ነዊሕ ኣይጸናሕናን ብስጋ ተራኪብና ንሽዱሽተ ኣዋርሕ ዝኣክል ብእምነትን ብፍቅርን ድህሪ ምጽናሕ ብወረወረ ሰራዊት ጤልያን ክነቃነቂዩ ዝብል ጽንጽንታ ምስ ሰማዕኩ ነቦካ ህማቅ ኣሎ ጽቡቅ ኣሎ ነብሰይ ጠርጢረ ስለ ዘለኩ ስእሊ ካሃበኒ ኢለዮ ንጽባሂቱ ድማ ምስ ክልተ ባንዳታት ኣብ ደሴ ዝተሳእለ ፎቶ ይቡኒ ካብቲ ዝፈራኩ ኣይወጻኩን ኣቦካ ምስ ኩሉ ሰራዊት ጤልያን ካብ ደሴ ንሰሜን ገጹ ከም ዝመረሸ ብእላለላል ሰሚዐ ብዙኮነ ጥንሰይ እናደፈአ ጤልያን ከዓ እናተሳረ ከይዱ ሃትነይ ኣዝያ መስተዋሊት ነይራ ሰብ ብህማቅ ዓይኒ ከይጥምተኒ ስለ ሰገት ካብ ሃርበኛ በዓል ቤተይ ከም ጠነስኩ ክዛረግ መሂራትኒ በሃቂሹ ድህረት ነይሩ እቲ ሰብ ከም ዝሎሙ ስልጡን ኣይነበረን ነተንገለ ካብ ጠላይን ወይ ባንዳታ ዝወለዳ መዛነይ ብዙሕ የከላብትወን ነይሮም ሳላ ከምኡ ዝበልኩ ድማ ንስኻ ወዲ ዓመት ከለኻ ምሰባገዝ ተራኪብና ንውን ኣቦኻ ሃርበኛ እምበር ባንዳ ምኳኑ ኣይገለጽኩሉን መተካታ ስዋ ሃርበኛ ኣቦኻ ክትኮነ ሌላ ድማ ምትኩ ከም ዝበልኩ ሓቢረዮ ካብዚ ተበጊሱ ከዓ ከም ውላዱ ከእብየካ ቃል ኣትዩ ተመሪኡኒ ምሰባገዝ ግና ፍቅር እምበር ውላ ስለ ዘይተኣደልና ከም ውላዱ ኣህንቂቑ ኣብዩካ ኣብዚ ብጽሓውን ኣብጽዩካ ኢለን ቃንዛ ግዲ ተሰሚዕወን ገጸን ክጨማድዳን ክእነናን ጀሚረ ዘረበን ዝኮነ ከብድካ ዝበልእ ስለ ዝነበረ ኩላትና ኣብ ኣሚቕ ሓዘን ተዋሂድና ኢና ንሰመን ነርና ሹ ምትኩ መካልሲኡን ንባጥ ጸረር ኣቢሉ ዘረበን ክቅጽላና በላ ከለዋ ጎረረ እንቃቃ ግዲልወን ማይዶ ክትቡኒ ስለ ዝበላ ማይ ምሰቀበልናን ቆርሞ ጋቢለን አንተ አምላኬ እንታይ በዲለከ ከየሳቀካ ዘይትወስደኒ ድህሪ ምባል ኣቃልቦና ወደም በመምላስ ምትኩ ወደይ ወሊድካ ዘሚድካ ኢካ ሓቀኛ ወለዶካ ከይነገርኳ ካሃልፍ ኃጢአት ኮይኑ ተሰሚዩኒ ወዲ ሰብ ኢሉ ሃዲሩ መበቆሉ ክፈልጥ ኣለዎ ኣቦካ በስመራያም ዝነብሩ ቅድመ 5 ዓመት ኣቢሉ ኣብ ተክለ ሃይማኖት ኣብ ዝነበረ ናይ ኤርትራ መራ ንገለ ደቂ ኣዶም ረኪባ ሓቲተሎምሲ ብህይወት ከም ዘለው ሰሚየ ነይረ ኣምላክ እድመን ተሂብዎም ኣብ ኣዲ ንፋስ ዝበሃል ጥቃ ኣስመራ ዘሎ ኣዲዮም ዝቅመጡ እንካ በዛ ስእሊ እዚኣ ርከቦም ኢለን ሃንቲ ህብራ ዝሃሰሰ ቡስታ ከቀብሎን ከምዛ በዓልቲ ቆጸራ ትንፋስን ኩልፍ ክትብለን ሓደ ነይሩ ብጓህን ህማምን ጸሎሎ መሲለን እምበር ክጽብቃ ጉድ ነይረን ጎረባ ብተን ኣመልማል መልክ ከም ሽማያ ተዓዲላ እዮም ዝብልወን ነይሮም ሹ ምትኩ ኩሉ ነገር ተሃዋዊስዎ ከም ስርዓት ናብ ጽሉል ተቀይሩ ነታ ገዛ በአውያት ብጽብጽ አቢልዋ ድህሪ ክልተ ወርሂ ምትኩ ነታ ስእሊ ሂዙ ምሰቦይ ክዘራረብ ከሎ ረዮ ኣብታ ብንውሃት ጊዜ ኣሚላ ዝነበረ ስእሊ ሰለስተ ሰቡት ገፍላ ወተሃደራዊ ክዳንን ጠርቡሽን ዝተከድኑ ነይሮም እቶም ክልተ ነዋሃቱ ኮይኖም ሳልሳዮም ግና ቁርብ ህጽር ዝበለ ርጉድ ኢሎም ነይሮም ኣስማቶምን ማዕርጎምን ብቋንቋ ጣልያን ብድህሪ ተጻሒፉ ነይሩ ብዙሃነ ምትኩ ዳሃያቡ መታን ከሃትት ሙሱ ኤርትራውያን ኣብ ዝነበረው ቦታ ኮለል ክብል ስለ ዝቀነኩ ብድህሪታ ስእሊ ዝነበረ ናይ ጣልያንኛ ጽሑፍ ህጅኳ ሙሉ ብሙሉ ከምጾኳ ተዘይካልኩ ሹስ ቃል ብቃል ወጾ ነይረ
ናይ ሰለስዮ ማሳክር አስማት ከከም መስሮም የተጻሒፉ ነይሩ። አምሓራይ ጣልንኛ ስለ ዘይፈልጥ ንኹሉ ክዝክሮ ስለ ዘይከኣለ እምበር እቲ ኣብታ ስእሊ ዝነበረ ጽሑፍ ልክ ኣብ እንዳ ካስትሮ ተንጠልጢሉ ካብ ዘሎ ስእሊ ዘይፍለ ኮይኑ ከም ዝስዕብ ትሕዝቶ ነይርዎ። ኮምባተንተ ኢንዲጌኖ ባሻይ ሃብተ ጊላጋብር ዘምህረት ዲ አዲ ንፋስ ሃማሴን ባታግሊዮነ ኦታቮ ብሪጋታ ዴል ጄኔራሌ ትራሻ ባልዲኒ 1939 ደሴ ዝብል ጽሑፍ ነበረ። ካስትሮ ካብ ብርቱ ሕልሚ ከም ዝተበራበረ ሰብ እምባዕ አንተ ከመይ ዝበለ ዘገርም አጋጣሚ ወደይ ከም ዝኣመሰለ ታሪክ ሒስካስ ሃበስ ቀደስ ከተዕለን ትወርሐያኽ እዞም ትብሎም ዘለኻ ሰብኣይ መስኪናይ ኣብ 75 ብርእሲ ዓዲ ዝመፁ ጦር ኣብ ማእከል ዓዲ ንፋስ ይምቀትኢሎሞ ነቶም ሰብኣይ በኣካል እኳ ተዘይረኸብኩም ምስ ኣቦይ ኣብ ዕስክርና ስለ ዝነበሩ ግን ልክዕ ከምዛ ትብላ ዘለኻ ስእሊ ኣብ መንደቅ ገዛና ተንጠልጢላ ኣላ። ዕድመ ተሂቡካ ኣባታ ዘይሰምዖ ነገር የለን እምባዕ እንታይ ኣጋጢሙ እዩ ወደይ ብምባል بسمعي تزاريبو بلك قصللك كاستورهاوي እቲ ቀንዲ ታሪክ ብህጂ ዘሎ ከም ዝበልኩካ ነታ ስእሊ ሂዝና ደቂ ዓዲ ንፋስ ኣብ ይርከቡ እናበልና ኤርትራውያን ይርከቦም ኣብ ዝበሃል ቦታታት ናይ አዲስ አበባ ኮለል ክንብል ቀኒና ምስቲ ሹ ዝነበረ ውጡር ፖለቲካዊ ኩነታት በአይን ጥርጣሬ ይጥምቱና ስለ ዝነበረ ግን ፍጹም አይሰለጠና ኣብ መወዳእታ ንሶም ከም ዝሞቱ ኣብ ኢንሹራንስ ትሰርህ ጓሎም ግና بهيوت كم زلا حبريتا ركبنا متوكو تذكار راديو مسهلفه كي وعلى كي هادره ناي نفاري تكيت قريصو ناس مراكب الجس انها سبكلو كم لو ممشت عبالا دهنነት ካብ ጎዞ ወሲዶ ማሲሮማ እንቧ ዋንታይታ بالودي በስማ ኢሉ ሩስ ሒዙ كسمعو زمسي حدش تاريخ نابزي حسبو مأزن كم الرح مستعذبه متكو مس إيرتراويان زنبرو صلاتن قرحنتنا وجيدو أحواتو كناد كلو كم سئل ترايبو روس أقنعو أمون كادرنا بلو إيرتراو خوينو بمصنحو ويكا مستير قبل أوصي كالوم داسيرو مخونو كبل حاتيتو كاسترو أمحراي تلتالي لازنبرت لمستيدو بخالقيتي إيدو دقيفو عابل على سلفو دحر منبار كم سماكو كسو مس ጉዳይ ንግድ ማተባቢያ ዘተኣሳሰር ኮይኑ ጸኒሁ ሀቅ ዘረባ ጸላእት ረኪብዶ ኮይኑ ዝብል ጥርጣሬ አይሄደርና ምስ ገንዘብ ዘተኣሳሰር ቀሊል ጉዳይ ጥራይ መስሉና ነይሩ እቲ ጉዳይ ግን ብኡንቡና ጸንከረ ከይዱ ምክንያቱ ከም ተሃደ ሰብ ዘለለኒ ሃደ ኣብ ቴሌኮሙኒኬሽን ዝሰርህ ዝነበረ ሱሩ ህዝባዊ ግንባር ምስተታዘ ኣብ ገዙ ሃንቲ ዱፕሊኬተር ተረኪባ እቲ ወዲ ብዙሕ ጠና ይነበሮን ኣብ ሳልሱ መርመራ ምጽወር ሲንዎ كله تزاريبو يلومو أبوي مسدي كألل كله اتودز غير يقبرلو قلطيفو مستير سلازي يوصى نبالو دا قداي كوي نمبر بصوتو كهادموس ادل هيبوم نيرو كبل سمعيو دحر مبال فحت يلو كاسترو هابتوم عركو تأسيرو زبلو مسيلو بسقات كبدو حقيفو تصنيحو بمتأنو ترقاقيو عم حراي زربو بمقصال كغرمكا اتا دوبليكيتر كام نግድ ማተባቢያ ዝተሰርቀት ኮይና ኣብ ኃይል መብራህት ዝሰርህ ጠርናፊኦም ከም ዘምጻ አስማት አባላት ዋዮን ካለ ሀበሬታ ምስገለጸሎም ከአስሩም ተጓዮም ነይሮም ዋላ ሓደ ሰብ ግን አይረከቡን በዛ ዱፕሊኬተር ዝተላለ መዘዝ ግን ምቱካ ባደጋ አትዩ ካብት ትካል ክስረከላ ኣብጥቁ ናብ ዝነበረ መደበር አመልኪቱ እኳ ተነበረ ብዛባት ጉዳይ ዝፈልጥ ሐላፍ መደበር ጥራይ ነይሩ ንሱ ድማ ቅድመ ዓመት አቢሉ መስሓንቱ ሽሙ ባልትባር ንሰደሬና ከደከሎ ባደጋ መኪና ሞይቱ ነይሩ እዝን ወድዝን ምስቴርታው ኮይኑ መጽንሆ ተደማሚሩ አመበል ክልተ ሰሙኑ የፊየል ወጠጤ አድሪፎሙሉ አብሳልስቱካ አብ ቀበሌና የፔትሮ ዶላር ቀጥረኛው አቶ ምትኩ የአቤሴፍ ተመዘዘበ ዝብል መግለጽ ይተዘርጊው ሽንሹ ብርክ ዝበሉ ደገዛውትና ከእሰሩ ስለጀመሩ መስሃዳ አብኤስቡ ሰረ ዘመድና በጎንደር አቢለን አብ ሱዳን ድህረ ምእታው ኣብ ህግ ሃኤ ተሰሊፈ ብለካ ክብል ነትነውሕን ዘስደመመን ዕላሉ ደምዲሙ ካስትሮ ነትሕለኽለኽ ዝበለ ብትራጀዲ ዘተዛዘመ ታሪኽ ምትኩ መግለጽ ሲኢኑሉ
ንምትኩ ከም ሓደ ከይሲ ቆጽሮ ከም ዘይነበረ ኤርትራዊ ኮይኑ ብምጽንሑ ጥራይ ንኹሉ ረሲዑ ምስኡ ተደናጊጹ እምባ ናይ ዓለም ነገር ኣይርዳእካን ይበጃኻ ዓለም ረሃዋን መከራን ዓወትን ፍሽለትን ሃብትን ድኽነትን ሓጎስን ጓን ጎንን ጎኒ ዝጓዓዘላ መድረኸ ወዲ ሰብ ከዓ ዓሻ እንተዘይኮይኑ ነዚ ፈሊጡ ንጽቡቕ እናተመነ ኩሉ ግዜ ነቲ ዝኸፍአ ተዳልዩ ክጸንሕ ኣለዎ ኣብ ጽሑፍቱ ኣሚኑ ወይ ንዕድል ኣሚኑ ዝጓዓዝ ሰብ ግን ኣብ መወዳእታ ኣብ ሓደጋ እዩ ዝወድቕ ግርም ክብለካ ምትኩ ምስቲ ኩሉ ትምህርቱ ኣተዓባብያ ግድብ በዲልዎ በልሕ ከንሱ ኣብ ምዕባለ ዘይኣምን ኣብ ክንዲ ኣብ መሰረታዊ ነገራት ኣብ ቀንጠመንጢ ዘተኩር ምን ይበሃል እዩ ነይሩ ብእውነት ብለካ ኣለኹ ከም ባህሪ ሰብ ኣይጸልአኒ ንምትኩ ግን በዲሉኒ ኢለ ዘይኮንኩ ብነፍሰይ ፈትወ ነበርኩን ኣብ ስርሑ ኣሚኑሉ ካብ ዝፍጽሙ ዕማም ንሓለፍቱ ክሐጉሱ ኢሉ ዝገብሮ ዝነበረ ስራሕ ይበዝሕ ነይሩ ከምዚ ዓይነት ሰብ ከዓ ዘይሩ ኣብ ሽግር ክወድቕ ግድነት እዩ ብዝኾነ ግን ደሓን እንኳዕ ጥራይ ሃብቶም ዓርኪ ብሰላም ውፅእ በሰርካኒ ዕላልካ ክሰምዕ መናታ ሃንጤትም ኢለ ጸኒሕ እምበር ነታ ዱፕሊኬተር ምትኩ ኸትሕዘኒ ምስ ሓሰበ ባዕሊኣ ካብ ስራሕና ውፅያ ክገርመካ ሽዑ ለይቲ ኣይሂማይ እናዘነባ ከሎ ምስ ምትኩ ጭርጭር ዓበዳ ክንጻወት ኢና ሓዲርና ብምባል ኣብታ ተካለይቲ ዝነበረ ሕለኽለኽ ዝበለ ኩነታት ብሰፊሑ ኣዕሊልዎ እዋ ሃብቶም ዓርኪ ኢልካ ተእልለኒ ዝነበርካ ሰብ ደኣ እዚ ክንጠቅሶ ጸናና ሰብ ድዩ ክብል ሓቲትዎ ኣምሓራይ ድምፁ ኸባቢሉ ካስትሮ ንሕቱእ ብእወታ መሊሱ እቲ ዝገርም ክሳዕ ሎሚ ወፂዶ ይኸውን ሒዞሞ ዶ ይኹኑ እናበልኩ ብዙሕ ይጭነቕ ነይረ ሎሚ ምሸት ግን ብሓቂ ዓብዪ ስራት ኣስሚዕኸኒ ካብ ሎሚ ንኔው ካላስ ቀሲነ በቃ ተመስገን ኣምላኽ ኢልዎ በኣንታ ሎም ስታይ ድዩ ረኺብኩም በጃኻትኩም እባ ደቅሱና ቧዕ ኢልዎም ሓደ ኣብ ጎኖም ደቂሱ ዝነበረ ናይ ሕቖ ማህረምቲ ዝነበሮ ስንኩል ጥምት ኣቢሎሞ ድማ ዘረባ ከይወሰኹ ኣብ ዓዓራቶም ተገምሲሶም ጸላኢ ነሰራዊት ህዝባዊ ግንባር ብሸነኽ ማዕሚለ ንምኽባብ ዝገበሮ ቀቢጻዊ ፈተነ ተቐርሲሙ ምስ ተረፈ ኣብ ቆጋይን ዓጎምቦሳን ዓሪዱ ንዝነበረ ሰራዊት ደፊኡ ናብ ደጀን ንምእታው ሓያሎ ፈተነታት ኣካይዱ ምስላጥ ምስ ኣበዮ ኣብ ማርሳ ተኽላይ ሰራዊትን ኣጽዋርን ብምርጋፍ ኣብ ሰሜናዊ ምብራቕ ሳሕል ሓድሽ ግንባር ከፊቱ ሰራዊት ሕጊ ሓየ ድማ ምስ ኩነታት ጸላኢ ብምትዕጽጻፍ ካብ ዝነበሮ ቦታ ኣዝሊቑ ኣብ ጎቦታት ደንደንን ሰሜናዊ ሳሕልን ብምዕራድ ሓድሽ ግንባር ንዝኸፈተ ሓይሊ ጸላኢ ጽኑዕ መከላኸሊ ዕርዲ ሒዙ ክምክቶ ግድነት ኮይንዎ እዚ ንህዝባዊ ግንባር ኣየሰናበዶን ከሎ ገና ኣብ ግምት እእቲዎ ስለ ዝጸንሐ ድሮ ነቲ ኣብ ማህሚመትን ከባቢኡን ዝነበረ ብርክ ዝበለ ንብረት ውድብ ናብ ሓሊበትን ዓራግን ኣቅዒዝዎ ነይሩ ጸላኢ ንሓጺናዊ ዕርዲ ሰራዊት ሕጊ ሓየ ሰንጢቑ ንደጀን ከኣቱ እኳ ተዘይከኣለ ብሬድዮ ድምፂ ሓፋሽ ይግለጽ ንዝነበረ ንኣገዳስነት ምዝላቕ ዝምልከት ጎስጓስ ብምንሻው ወንበዴታት ኣብ ባሕሪ ክሳዕ ዝኣትዉ ኣዝሊቕና ክብልዮም እናበሉ በሽካ ዓላል ዓገድ ይብል ነይሩ ኣቀማምጣ መሬት ንዝፈልጥ ሰብ ግና ሰራዊት ደርግ ኣብ ገምገም ባሕሪ ሰራዊት ሕጊ ሓየ ድማ ኣብ ውሽጢ መሬት ዓሪዱ ከም ዝነበረ ክርዳ ቀሊል ነይሩ እቲ እንኳ ኣማራጺ ንሱ ስለ ዝነበረ ቅኑዕነት ምዝላቕ ምስ መድረኽ ከም ዝረጋገጽ ጽኑዕ እምነት ተጋዳላይን ህዝቢ ኤርትራን ነይሩ ርግጽ እዩ እቲ መድረኽ ንህዝባዊ ግንባር ይኹን ንህዝቢ ኤርትራ ኣዝዩ ጽንኩር መንባሩ ርዱእ ነገር እዩ ኣብ ርእሲ እቲ ወተሃደራዊ ጸቕጢ እቶም ዝርካቦም ምስ ሰውራ ኤርትራ ዝደናገጹ ዝነበሩ ናይ ከባቢ ሓይልታት ከይተረፉ ሰውራ ኤርትራ ዘብቃዕ ግድ መሲልዎም ደጊም ሰውራ ኤርትራ ዝበሃል ነገር የለን እንኮ ምርጩ ውሽጣዊ ምምሕዳር ምቕባል ጥራዩ ምኽንያቱ ወተሃደራዊ ዓቕሚ ኣዝዩ ስለ ዝተዳኸመ ዳግማይ ክትህዝዝ ይሕሰብ እዩ ወዘተ ብምባል ምስ ደርግ ክቆማጥዑ ተራእዮም ነይሮም እዮም ኣድሓር ሓርትን
بطقم ዝተታለሉን ጭቁናት ደቂ ሃገር ብወገኖም ንህዝቦም ብምኽዳዕ ምስ ደርግ ተጸጊዖም ህዝቢ ከበሳብሱን ብውሕድ ቁጽሪ ንዝንቀሳቐሱ ኣሃዱታት ሕጊ ሓየ ክትናኸሉን ብቓጻ ከጥቅዑን ጥራይ ዘይኮነ ንሓፋሽ ውድባት ሕጊ ሓየ ከቃልዑውን ተራእዮም። ብዙሕ ሚዛን ዝወሃቦ እኳ ተዘይነበረ ገለ ፍናኖም መሬት ዝዘበጠ ተጋደልቲ ከይተረፉ ብረቶም ደርብዮም ንሱዳን ክስልሙ ኸለዉ ሓሓሊፎም ብረት ሰውራት ሓንጊጦም ናብ ማዓስከር ጸላኢ ዝኸድዑውን ኣይተሳእኑን። ኣመንቲ ውድብ ጸኒሖም ቀበሌታት ደርግ ኣብ ምህናፅ ዝተጓየዩ ተንበርከኽትውን ብዙሓት እዮም ነይሮም። ሕጊ ሓየ በቲ ገዚፍ ወተሃደራዊ ዓቕሚ ጸላኢ ኣይተዳህለን፣ ብፖለቲካዊ ውዲታት እውን ኣይተደናገረን። ኣብቲ ዓለም ንቓልሲ ህዝቢ ኤርትራ ረሲዓን ጸማም እዝኒ ሂባን ዘጽቀጠትሉ እዋን ሰብኣዊ ሓይሉን ቁጠባዊ ዓቕሙን ጠርኒፉ መሰረት ህላዊኡ ዝኾነ ደጀን እናኣደልደለ ከበቲ ወራራት ጸላኢ ብምፍሻል ቀጻልነት ሰውራ ኣረጋጊጹ። ሓደ ዓመት ድሕሪ ዝወሰደ ምርብራብ ከዓ ሰራዊት ሕጊ ሓየ ኣብ መፈለምታት 80 ዓመተ ምህረት ኣብ ግንባር ናቕፋን ሰሜናዊ ምብራቕ ሳሕልን ናይ ገዛእ ርእሱ ተበግሶ ብምውሳድ ኣብ ዝፈነዎ ደምሳሲ መጥቃዕቲ ብቐሊል ዘይግመት ከበድቲ ኣጽዋር መንዚዑ። ንሰራዊት ጸላኢ ፋሕ ብትን ብምእታው ከዓ ምሩኽን ቁሱሉን ገይርዎ። ልዕሊ ኩሉ ግና ንጸላኢ ኣብ ዘድልዮ ግዜን ቦታን ከጥቅዖ ከም ዝኽእል ብግብሪ ብምመስካር ስርዓት ደርግ ኣብ ወተሃደራዊ ስትራቴጂኡ ከም ዝተጠራጠረን ዳግመ ገምጋም ከም ዘካይድን ገይርዎ። ስለ ዝኾነ ሰራዊት ደርግ ወተሃደራዊ ነጥፈታቱ ኣብ ተዛማዲ ድስካልኣትዩ፣ ደጀን ሕጊ ሓየ ድማ ተዛማዲ ህድኣትን ቅሳነትን ሰፊንዎ። እዚ ኩሉ ክኸውን እንከሎ ካስትሮ ኣብ ክፍሊ ቁጠባ ጨንፈር ኢደ ስራሓት ተመዲቡ ከም ነፍሲ ወከፍ ተጋዳላይ ዓቕሙ የበርክት ነይሩ። ኢደ ስራሓት ከም ካልኦት ኣህዱታት ደጀን ኣብ ሃልከትከትዩ ጸኒሕዎ። ጸላኢ ኣብ ደጀን ኣትዩ ንውድብ ህዝባዊ ግንባር ከም ዘይነበረ ክገብሮ ይሕለን ስለ ዝነበረ እቲ ኣብ በዓል ሰበርቀጠ ብሌቓት ፋሕ ዝነበረ ትካላት ውድብ እንተላይ ኣብ ደባዓ ዝነበረ መደበር ዕቑባት ናብ ዘተኣማምን ቦታ ክገዕዝ ነይርዎ። ኣብ ኢደ ስራሓት ዝነበረ ኣብ ትሕቲ መሬትን ስንጭሮታትን ዝኣተወ ኣዝዩ ዓበይቲ ማሽናት ብዘይ ክሬን እሞኻ ብለይቲ ተጻዒኑ ክብልኻ ኸለዉ ምእማኑ ዘጸግም እዩ። ልክዕ ካስትሮ ናብ ኢደ ስራሓት ኣብ ዝመጸሉ እዋን ንብረት ኢደ ስራሓት ካብቲ ፋሒልዎ ዝነበረ ቦታታት ብመገዲ ባቡርን ብጉልበት ሰብን እናተጻዕነ ንሱዳን ይግዕዝ ነይሩ። ጸላኢ መገዲ ቃሮራ ከይዓፀወ ከሎ ንብረት ሕጊ ሓየ ንሱዳን ክሰግር ስለ ዝነበሮ እቲ ስራሕ ትንፋስ ዝህብ ኣይነበረን። ኣብ ሓደ ቦታ ዘሎ ንብረት ምስ ተወድአ ናብ ካልእ ምቕጻል ግድነት ነይሩ። ብፍላይ ኣብ እምባልቆ ዝነበረ ንብረት ካብ ተቐቢርዎ ዝነበረ ቦታ ኣውፂእካ ክትጽዕኖ ምስ ሓለፍ ቀሊል ይመስል ይኸውን። መግለፂ ዘይርከቦ ኣዝዩ ከቢድ ዕማም ከም ዝነበረ ግና ኣብቲ ስራሕ ዝተዋስኡ ሰባት ጥራዮም ዝግንዘብዎ። ካስትሮ ካብ ዝመጽእ ኣትሒዙ ኣብቲ ጽንኩር ስራሕ ስለ ዝተጸምደ ሙሉእ ለይቲ ምስ ብጾቱ ስራሕ ሓዲሩ ኣጋ ጽባሕ ይድቅስ። ሓደ ግዜ ድቃስ መሪጹ ሻሂ ከይሰተየ ይርፍድ። እቲ ዝርካቡ መግቢ ንባዕሉ ምስ ተኸቢ ስራሕ ዘይዳረግ እንደምነሽ ነይሩ። ኣቓልቦ ካስትሮ ይኹን ብጾቱ ግና ኣብ ምዕዋት ናይ ተኸቢድ ዕማም ስለ ዝነበረ ብብጻያዊ መንፈስ እናተጨራረቑን እናሰሓቑን ካብ ምስራሕ ሓሊፎም ብዛዕባ ካልእ ሓሲቦም ኣይፈልጡን እዮም ነይሮም። እግሩ ቃንዛ ክትገብረሉ ኸላ ተጸሚሙ ሓኾት ክብል ይሓድር። ሓደ ግዜ የማነይቲ እግሩ ህሲቲ ምዃና ረሲዑ ማዕረታ ጥዒቲ እግሩ ይረግጸላ እሞ ደው ምባል ተኸልኦ። እቲ ዝነበረ ጽንኩር ኩነታት ንኹሉ ዘረሲዑ ነይሩ። ኩሉ ግና ሓሊፉ።
ልብወለድ ዛንታ ሮዛን ሰሌን ምዕራፍ 16 ዓለም ከም ሓንቲ ኸትነብረላ እተብህግ መዕረፊ ኣጋይሽ ዘይኮነ ከም ሓንቲ ኸንሞተላ ዝተዳለወት ሆስፒታል ክንቆጽራ ይግባአና። ኤድመን በርክ። ድሕርቲ ኣብ ግንባር ናቕፋ ዓሪዱ ንዝነበረ ሰራዊት ጸላኢ ዝጸራረገ ተበግሶ ብዝብል መጸውዕ ስም ዝፍለጥ ወታደራዊ መጥቃዕቲ ሰራዊት ሕጊ ሓኤ ካስትሮ ኣብ መራፊት እዩ ተመዲቡ። መራፊት ኣብ ዞባ ምብራቓዊ ሱዳን ኣውራጃ ቀይሕ ባሕር እትርከብ ሓይሊ ኤሌክትሪክ፣ ናይ ቴሌፎን ርክብ፣ ንጽህንኡ ዝተሓለወ ማይን ካልእ ማሕበራዊ ኣገልግሎታትን ዘይተዓደለት ኮይና ኣብ ሑጻ ዝበዝሖ ምድረ በዳዊ ከባቢ ዝተደኮነት ሓውሲ ከተማ እያ። እቲ ሰንጢቕዋ ዝሓልፍ እንኮ ጽርግያ ሓመድ ብሰሜን ምስቶከር ስዋኪንን ፖርት ሱዳንን ብደቡብ ከዓ ምስ ዓይተርባን ኣብ ዶብ ኤርትራ እትርከብ ቃሮራን የራኽባ። ኩነታት ኣየር መራፊት የትረፍ ዘራእቲ ክበቕሎ ወዲ ሰብ ንኸነብሮውን ዘተባብዕ ኣይኮነን። ኣብቲ ቦታ ዝኽሰት ሙቐት ዝበዝሕ ግዜ ልዕሊ 40 ዲግሪ ዝበጽሕ መግሃር እኳ እንተኾነ ኣብ ከባቢ ወርሒ 7 ብስም ኮርባራካ ዝፍለጥ ውሕጅ ካብ ከበሳታት ኤርትራ ተሰኪሞ ዝመጸ በሸሓቶና ዝቝጸር ጠሊ ዝተሰከመ ሱባሕ ሓመድ ብምንጻፍ ስለ ዘተርክሶ እቲ ከባቢ ብመጠኑ ትንፋስ ይዘርእ። ንኣዋርሕ ብብርቱዕ ረስኒ ናብ መቕሎ ተቐይሩ ዋርዋር ክብል ዝሓገየ ሰፊሕ ጎላጉል ድማ ውሕጅ ምስ ኣቋረጸ ዝተፈላለየ ኣሕምልትን ኣእካልን ስለ ዝበቕሎ ክትሪኦ ደስ ናብ ዝብል ልሙዕ ቀጠልያ ይቕየር። ከም ሳዕቤኑ ኸዓ ብሰንኪ ጨፈቃን ማልያ ዘይብሉ ሕርሻን ጽርግያ ስለ ዝዕጾ ንውሱን ኣዋርሕ ምንቅስቓስ መካይን ጠሪሹ የቋርጽ። ኣብዚ ግዜ እዚ ብዘይካ ብኦራል እናተጐተታ ዝሰግራ መካይን ሕጊ ሓኤ ዝሓልፋ መካይን ኣይርከባን። ማዓስከር መራፊት ብሸነኽ ደቡብ ናይታ ኸተማ ዝተደኰነ ኾይኑ ንጨንፈር ኢደ ስራሓት፣ ጨንፈር መጓዓዝያን፣ ጨንፈር ዕጥቅን ስንቅን ዘጠቓለለ ዓብ ደጀን ህዝባዊ ግንባር እዩ። ነብሲ ወከፍ ኣሃዱ በብማእከልነቱ ዝምእዘዝን ነናቱ ዕማማትን ዘለዎ እኳ ተኾነ መነባብሮ ይኹን ማእተታዊ ስራሓት ሰሚናራት ይኹን ባህላዊ ንጥፈታት ግና ብሓባር ይካየድ። ካስትሮ ኣብ ጽቡቕ ወቕቲ ስለ ዝመጸ በንጻርቲ ብወረ ዝሰምዖ ዝነበረ ካምሲንን ሓያል ሙቐትን ምቹእ ክሊማን ክትሪኦ ባህ ዘብል ጠጥዕን ዝመልኦ ከባቢ እዩ ጸኒሕዎ። እቲ ቦታ ካብ ወርሒ ሕዳር ጀሚሩ ክሳዕ ለካቲት ኣብ ዘሎ ወርሓት ዝበዝሕ ግዜ ደበና ሳሕቲ ድማ ካፋ ስለ ዝገብር መራፊት ን4 ኣዋርሕ ናብ ሓንቲ ኽትነብራ ተወናውን ለምለምን ውቅብትን ቦታን ትቕየር ጥራይ ዘይኮነ ነቲ ካብ ከርሳ ዝተሓፍሰ ሽሻይ እውን ትቋደስ። ኣብ ወርሒ 5-6 ኣብ ዘሎ ግዜ እቲ ዘይተርፍ ካምሲን ተላዒሉ ንምድረ ሰማይ የጸልምቶ ጥራይ ዘይኮነ ሓያል ንፋስ እንተኣሰኒዎ ጻዕቅን ቀልጣፈን ስለ ዝውስኽ ኣብ ቅድሚኡ ንዝጸንሖ ነገር ድማ ይዕበይ ይንኣስ ኣብ ኣመና ሓፂር ግዜ ከም ዘይነበረ ይደብዮ። ኣብዚ ወቕቲ እዚ ነበርቲ መራፊት ካብ ከባቢኦም ኣርሒቖም ክንቀሳቐሱ ዝሕሰብ ኣይኮነን። ካስትሮ ከም ምክትል ሓላፊ ኢደ ስራሓት እዩ ኣብ መራፊት ተመዲቡ። ዕማም ፖለቲካዊ ትምህርቲ እውን ንዕኡ እዩ ዝምልከት ነይሩ። ኣብቲ እዋን እቲ ኣብ ኣሃዱታት ህዝባዊ ግንባር ሓርነት ኤርትራ ከም መደብ ተታሒዙ ዝነበረ ፖለቲካዊ ትምህርቲ ዝተናውሐ ኩናት ዝብል መጽሓፍ ኮይኑ እቲ መደብ ኣብ ውስን ወቕቲ ክውዳእ ስለ ዝነበሮ ንግሆ ማዓስከር ሙሉእ ናይ ካስትሮ መግለፂ ድሕሪ ምስማዕ ግዜ ቁርሲ ክሳዕ ዝኣክል ክካታዕን ዘይተረድኦ ነገር ክሓትትን የርፍድ። ካስትሮ ሳላ ሕውስ ጠባዩ ምስተር ኣባላት ይኹን ሓለፍቲ ጽቡቕ ዝምድና እዩ ነይርዎ። ከም ንጥፈት ድማ ኣብ ዝተፈላለየ ኮሚቴታት ይዋሳእ ስለ ዝነበረ ኣብ ዘይሰድድ ስራሕ ተሸሚሙ መሬት ከይተፈለጦ ይወግሕ ይዓርብ ነይሩ። ወርሒ 6 ኣጋምሸት
ካስትሮ ክሹኽ ተዓጢቑ ጸብጻብ እናዳለወ ከሎ ካብ ግንባሩ ዝነዝዐ ረሃጽ እናሻ ብኽሹኽ ይደርዞ ነይሩ። ኣጻብዕቱ እናረሃጸ ስለ ዘሸገሮ ኸዓ ወረቓቕቱ ከይባላሾ ደጋጊሙ ከንቅጾ ምርብራብ ኮይኑ ቁሩብ ክዕርፍ ሓሲቡ ብድድ ብምባል ብመስኮት ንሰሜን ገጹ ምስ ተቐልቀለ ሸፋሕ ሸፋሕ ዝብል ድምፂ ሰሚዑ ብድድ ብምባል ናብ ማዕጾ ገጹ ቈሊሕ ኢሉ ወዲ ሸቃ ኣብ ኢዱ ንእሽቶ ወረቐት ሒዙ ስራሕ እስካ ዲኻ ካስትሮ እናበለ ኣብታ ጸባብ ክፍሊ ኣትዩ ኣንታ ስማዕ እስኪ ከመይ ኢልካ ግን ረሲዕኸዮ ጸብጻብ ከዳልዮም ሽለካ ናይ ሎሚ ኸዓ ወርሓን ፍርቂ ዓመታውን እዩ ጽባሕ ኸማን ተወደየ ክብል መሊሱሉ ካስትሮ ኣብ ተዓጻፊት ኩርሲ ኮፍ እናበለ ክላ ተብተብ ክብል ኣበይ ዘኪረ ኢልካኒ እንጋበል ካብ ማእከላይ ቤት ጽሕፈት ዝመጸት ናይ ሬድዮ ህጽጽቲ መልእኽቲ እያ ኢሉ ነታ ሒዝዋ ዝነበረ ወረቐት ብደው ኣቐቢልዎ። ካስትሮ ነታ ኣብ ክልተ ተዓጺፋ ዝነበረት ወረቐት ገንፂሉ ከንብባ ድሕሪ ምጽናሕ ኣታ ዝዳ ካብ ፖርት ሱዳን ክዕደግ ዘለዉ ናይ ኤሌክትሪክ ኣቑሑት እንዲወደይ ኢልዎ ርእሱ ኣቕኒዑ ናብ ወዲ ሸቃ እናጠመተ እንታይ ፈሊጠ ኢልካኒ ኢኻ ምስ ዘለና ጻዕቂ ስራሕ ሕጹጽ ምዃኑ ጽላ እምበር ክብል መሊስሉ ክሰትያ ዝጸንሐ ሽጋራ ብሽዳኡ ረጊጹ እናጥፈ እሞ እንታይ ይሓይሽ ትብል ወደይ ተወኪስዎ ካስትሮ ውዕጅ ካይ ወርዳ ሰጊኻ እንድዕበጃኻ ቁርብ ተጠራጢረዎ እዞን ሎሪታት ክሳዓት ማል ምሸት እንቀሳቐሳ ነይራ ማቐርካ ዘይተርፍ አንጊኻ ምብጋዝ ሓይሽ ምበልካ ኣነስ ኣብ ምላሽካ ውሕጅ ወሬዳ ተሰሚዕኻ ከም ዝሃበካ ንኾርባራኻ ኢኻ ተላግስ ማለት እዩ ውሕጅ ዝግ ምስ በለልካ ድማ በዓል ወዲ ሓትናይ ብኡራ ዝስሕቡኻ ካላሱም ኸም ተኾይኑ ንወዲ መስመር መኪና በንዚናን ጎማን ኣብ ቦስቱ ክገብራ ንጎሮ ብወገነይ ጸገም የለን ተዳሊኻ ሓድረ ኦይ ኣይፈለጥካ እንዲኻ ንሱ ዳ መዛምድቱ ካብ ጀላ ሓንቲ መጽያብቶ ስለ ዘላ ኸመይልና ተበገስኩ ንብላ ባዕልኻ ሒዝካ ምኻድ ኣይተርፈካን እዩ ካብ መራፊት ንተኰር ዘሎ ሳጃ ዝበዝሖ መገድን ኪኖ ተከር ዘሎ ደግዳግን እናተራዩኻ ኣታታይ ትብል ወደይ ሙሱ እናዓለልና ኸይንኸይሲ እንታይ ያስማዓኻ እንታ ወዲ ሸቃ ክላ ማዓዝ ዳ ኸመጽያ ዳ ወደይ ዝብል ሕቶ ኣስዒቡሉ ትማል ምሸት እያ መጽያ ከይረሳዕኾ ኸለኹ መንፈል እዞም እንዳ ሓፂን ካብ ፖርት ሱዳን ከተምጻሎም ዝደልያ ኣቕሓ ኸይልዎም ተወከሶም ኢኻ ኢሉ ቁሩብ ዘዘው ድሕሪ ምባል ከይደ እሞ እዞም ጋራጅ ነታ ቶዮታ ኣዳልዮምልካ መታን ክሓድሩ ብእዋኑ ክሕብሮም ኢልዎ ኣንፈቱ ናብ ኣፍ ደገት ማዓስከር ብምቕናዕ ብቕልጣፈ ሰጊሙ ካስትሮ ንጽባሒቱ ሰዓ 6 ናይ ንግሆ ሓደ ናብ ቦትኡ ዝምለስ ዝነበረ ሓንከስ ዝብል ኣባል ጋራጅ ስዋኪን ተማሊኡ ንፖርት ሱዳን ተበጊሱ ኣብ ተኰር ቆሪሶም ድማ ሰዓት 9 ፈረቓን ኣቢሎም ስዋኪን በፂሖም ሰዓታት ስራሕ ሱዳን ክሳብ ሰዓት 2 ስለ ዝኾነ ክዕርፍ ከይበለ ጉዕዞ ቐጺሉ ክሳብ ሰዓት 2 ዝበዝሕ ክፋል ስርሑ ብምስላጥ ድሕር ምሳሕ ናብታ ኣብ ከባቢ ሰላልብ ዝነበረ መኽዘን ኢደ ስራሓት ብምኻድ እንደ ሓፂን ዝለኣኹ ኣቑሑ ጠርኒፉ ወዲኡ ናይ ኣጋ ምሸት ዝተረፎ ቀንጠመንጢ ዓዳዲጉ ኣዕሪፉ ሓዲሩ አንጊዩ ንስዋኪን ምስ ተበገሰ መኪና ኢንጎልፋረ ጌራ ሽግር ስለ ዝፈጠረትሉ ንዓኣ መታን ክዕሪ ኣቕቲሩ ክብገስ ተገዲዱ ኣብ ስዋኪን ምስ በጽሐ መኪና ኣብ ጋራጅ እትዩ ውራይ ሰብነቱ ምሕጻብን ምስሑን ገይሩ መኪና ድሉብቲ ምስ ኮነት ዘይትን ማይን ተቖጻጺሩ ክብገስ እናበለ ከሎ ንመራፊት ትኸይድ መኪና ከም ዘላ ዝሰምዐ ስንክልቲ ሳንጣ ተሰኪማ ገፈፍ እናበለት ናብ ካስትሮ ገጻ ቀሪባ ውስፍቕርና ንኹም ነገር በቂዑ ፈሪና ጸኪና ዝምድና ናተጢዑ ስራጊ ቆሎ ግቱሪ ማይ ናይ ስተ ኮይኑ እጫና ንሜዳ ከቲተ
بشوعات كمل اسمع السلام انت حاكي كيرك تكبون انت فتحي